በስመ አብ በወልድ በመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ዝተባሃልኩም ናይ እመቤታችን ናይ ቅድስተ ቅዱሳን ድንግል ማርያም ናይ አስራት ናይ ሃደራ ደቂ ዝኾንኩም ክቡራት ክርስቶሳውያን ክቡራት ኦርቶዶክሳውያን እንኳዕ ኩሉ ግዜ ብጣዕሚ ኣምህርትን ብጣዕሚ ኣደነቅትን ኣገረምትን ዝኾኑ ጉቶ ጓንፎታት ዝመሓላለፈሉ ገዛ ካብዖ ብሰላም መጻኹም። ለሙን ከምቲ ልሙድ ብጣዕሚ ጥያቄ መነጋገርና ሓደ ዓብይ ዘጓንፈኒ ተጓንፎ ከካፍለኩም እሞ ኣኻትኩም እውን ርእቶታትኩም ክተቕምጡለይ ብኽብሪ ንዓድምኩ። ኣብ መጨረሻ እዚ ተጓንፎ እዚ ካልኦትኩም እውን የምህር ዶ ትኽክል ድዩ ወላ ትኽክል ኣይኮነን ዝብል ነገር ብፅሞና ንኽትሰምዑኒ ብትሕትና ይላዎ። እዚ ኢለ እስቲ ሎማዓንቲ ሓደ ዓብይ ተጓንፎይ እንታይ እዩ ተጓንፎ ዝብል ናባኻትኩም ከብሎ ኣነ ከም ኣንሓውኩም ካብቶም ታራ ዝኾኑ ንክርስቶስ ዝኣምኑ ክርስቶሳውያን ኦርቶዶክስ ኣማኒ ተኸታሊ እየ። ሓደ ሓጢኣተይ ንምርጋፍ ዝሰራሕዎ ሓጢኣት ንእሽተይ ከቕልለለይ እዩ ብዝብል ናብ ሓደ ዓብይ ገዳም ይኸደልኩም። ኣብዚ ዓብይ ገዳም ብጣዕሚ ብዙሓት ቡና ዝተተኸሉ ቡናታት ኣለው። ደቂ ኣንስትዮ ዘይኣትዎ ገዳም እዩ። ልዕሊ 50 ዝኾኑ መነኮሳት ዝነብሩሉ ዓብይ ገዳም እዩ እና ኣብዚ ብጣዕሚ ብርክት ዝበሉ ቡና ተተኺሎም ቡና ዝፈርየሉ ገዳም እዩና ኣብ ሓደ ግዜ ክብረ ንግስንኡ ናይቲ ገዳም ክብረ ንስግና ወይ ድማ ዓመቱ ከም ንብሎ እናተኸበረ እናሃለየ ካፍቲን ካብ ብዙሓት ክልላት ካብ ብዙሓት ክፍለ ዓለማት ንምስዓም ኢሎም ኣብ ዝተኣከብሉ ህዝበ ክርስቲያን ኣብ ዝተኣከብሉ ግዜ ሓደ ጥያቄ ይለዓል ማለት እዩ። ምናልባት ሓደ ሰባኺ ኣብ ኣውደ ምህረት ኮይኑ ቡና ዝበሃል ተኽሊ ኣይትስተዩ፣ ቡና ምስታይ ናይ ገሃነም እዩ፣ ቡና ዝሰተየ ካብ ቀፅረ ቤተ ክርስቲያን 10 ሜትሮ ዝኣክል ሪሕቑ ክቕመጥ ክኽእል ኣለዎ፣ እትረፍዱ ናብ ቤተ ክርስቲያን ውሽጢ ኣትዩ ክስዕምስ ካብ ቀፅረ ቤተ ክርስቲያን እንኳስ ልዕሊ 10 ሜትሮ ክርሕቕ እዩ ዘለዎ። ስለዚ ቡና ፍፁም ዝተኸልከለ እዩ። ስለዚ ወጊዘኩም ኣለኹ ዝብል ትሕዝቶ ዘለዎ ትምህርቲ የምህሩ እሞ ሓደ ኣቦ ሓደ ኣንጎሎ ኮይኖም ድማ ተልዒሎም ዝወደይ ከምዚ ኢልካ ህዝበ ክርስቲያን ኣይተሳቐቕ፣ ትኽክለኛ ዝኾነ ትምህርቲ ኣምህር፣ ኣበየናይ ዓንቀጽ ኣበየናይ ቁፅሪ እዩ ቡና ኣይትስተዩ ኢልካ ትውግዞም ዘለኻ? ሲጀመር ዋላ ህጎስቲ ኮይኑ እውን ብኣበ ነፍሶም ጌርካ ድኻ ቀሰብ ኢልካ እዩ ዝምከር ዝብል ሓሳብ የልዕሉ። ሕጂ ኣብቱ ገዳም ዝነበሩ ኣቦታት ቅዱሳት መነኮሳት ናይቶም ክስዕሙ ዝመፁ ዓበይቲ ሊቃውንቲ ኣብ ክልተ ጎራ ይኽፈሉ እሞ እቲ ሓደ ጎራ ወይ እቲ ሓደ ቡድን ጉጅለ ንብሎ ቡና ኣይስተን ውግዝ እዩ፣ ቡና ሓጢኣት እዩ ይብል። እቲ ሓደ ድማ ቡና ምስታይ ብራሱ ወይ ድማ ብባዕሉ ምንም ሓጢኣት እንከን የብሉን የግዳስ። ቡና ክሰቲ ከለኻ በዓላት ትደፍር ኮንካ፣ ቡና ክሰቲ ከለኻ ሰባት ትሓምት ኮንካ፣ ቡና ክሰቲ ከለኻ ደቂ ሰባት ወይ ድማ ንኻልኦት ስጋ እናበልዓኻ ንኻልኦት ሰባት ከመይ ንቕተሎም፣ ከመይ ንእሰሮም፣ ከመይ ንሕማቕ ነገር ነእትዎም ኢልካ ሕማቕ ክፉእ ሓሳብ እትመኻኸረሉ እንድሕር ዳ ኮንካ እሱ እዩ እቲ ሓጢኣት ክኸውን ዝኽእል እምበር ሓደ ሰብ ቡና ስለሰተየ ገሃነም ክኣቱ እዩ፣ ቤተ ክርስቲያን ቀፅሪ 10 ሜትሮ ክርሕቕ ኣለዎ ዝብል መፅሓፍ ቅዱሳዊ ትምህርቲ ኣይኮነን ዝብል ሙጉት ይሕዙ። ኣብ ክልተ ይኽፈል። ብድሕሪኡ እቲ ማሕበረሰብ እውን ገሊኡ ቡና ዋ ክስተ የብሉን፣ ገሊኡ ድማ ክስተ ኣለዎ ዝብል ኣብ ክልተ ጎራ ይኽፈል። ክልተ ጎራ ምስ ተኸፈለ መን ማይ ዳንየና ተባሂሎም ዓንቀጽኩም ኣምፁ ተባሂሎም፣ ዓንቀጽ ማለት መመረጃኹም እስኻ ቡና ይስተ እዩ ዝብል እንታይ ዓንቀጽ ኣሎ ኣምፅእ ተባሂሉ እቲ እውን ኣይስተን ዝብል ፀገም የብሉን ዝብል እንታይ ኣሎ ዝብል መማስረጃኦም ንኸቕርቡ ኣብ ትሕትሉ ግዜ እዚ ውግዙ ዝብሎ ዘሎ ኣብ ዜና ስላሴ ዓንቀጽ ቡና ኣይትስተዩ፣ ቡና ሰተየ 10 ሜትሮ ቀፅሪ ቤተ ክርስቲያን ክቐርብ የብሉን ዝብል ፅሑፍ ኣሎ ዝብል መከራኸሪ ሓሳብ የምፅእ።
بتحدى جزء اللي ودما إزي زينا سلاسي زبهال مصحف أوالديو دحاري يتقعد حيو دحاري استوسخيو سلازي زي مصحف قدساوي تاشمو يقولون زي كمرتو عقون أيقبون زبيل مكرهر حساب يقرو أما جرشا كوران أرثوذكساويان كورات كريستيان أمنتي زخونكم انتهي كم توسنا نقرأكم ناي مجرشا مدمدمتا حد عبيجي بقوع يمتهالو أبات مناكوسي قداماوي حد بتعمي ناك زافر كاروا يمزبوهالو تصوي عمي ماتو مستتصوعو زفرد وفردي انتهي كم دخونه بتعمي أقرامن أدنا ونيو تهم دخونه بتعمي يو مسدمم أنا وون نكو زالم معنتي زقسقس كلها معلتي كما يستوارخص معلتيا كما يستقدسس معلتيا نخبل زقددني حد عوي ناقر سلازغانا أو هيوتا يون عوي سمرت زوسر كله سلازغانا نعخاتكم ككافل اللو زمرسكو ون سلازغانا يو إذا ناك زافر بتعمل كاروا أيام زبهالو بقوع زغانو حدا ناي قداماوي أبو دايا ميلو سعرفو له زمدك قبر هاوريات وينما يهاوري السراحة زوم ناي منفس فرتا زبهالو زوم ناي سقا فرتا زبهالو أي تستوعلون من دهم أو لبهم يسافرون ديهم نمن تاي تكرخرو ولا كوا ستا أي ستاسي بلزب بفور تزغن دو يحشن كركر جقجق من منجات متصلا موقع مونجال زيهم كافتهم ناي سقا فرتا زبهالو مقلزتات يمكو تحتنا فقري سنيت صوم صولوت ممسقان زيهم دما ناي منفس فرتات يمزبهالو من دايهم نابنا سقا فرتات تزنبلو زلهم يلوم عبي تمرتي نابلبخوا سكور تمرتي دحرم مهارهم أما جرشا انتاي كم زولك نقرأكم زمبو بنا منالبات أنا بنا يست أيو وعندما بنا يستن زبل مجرشا انتنا نقرأكم دحريو وقتوسوني ومجمرة مجرشا كرم من غاري مجمرة نايد مصني لهم انتنا يقولمو لك خمسة عين الزعبة قدم بأونة تكلهيمان صادقوا أونة تكلهيمان زمن عسى أبصم يبلعيو أيبلعن زبل كركرون تلعي لنيرو لك عم تحزي بزي افتزمنا بنا ستن وين ما بنا حتياتي هون زبل تلعي لزلو قدم أبوثاتنا أول هم دعين كركر سيلع نيريو مالتي بتعم زقرم أبناي صادقوا أونة تكلهيمان زمن عساس ناي صوميو ناس عرتيو ناي صوميو ناس عرتيو زبل كركر قطيمو نيرو انتا ايام زولو او صادقو او تكلا هيمانوت زمدكاي الو لنفسيو اندحر دا حادي يبلعن زبل الشاماي خوينوسي صدق مالت لنفسك تدالوليو حزم معرى ميزان دحر دا مصيكواسي لنفسكم تدالو يزقبا زل ملسي بتعم زغير ملسي مليسم نيرهم صادقو او تكلا هيمانوت تمس حساليت نزياو نزابونا ستايا حتياتي هونه تنزل انتهي زبيل حسامي منطارو انا بنا ساتي اندز مترو كرهق لو بنا وغزيو وينما حتياتي زبيل مصحف قدساوي قال اسكا حزي يراهون اي سمعهون إذا مالت جن أنا سنف سلزونكو أنا دكما سلزونكو زيراهون كلي خيليو نجار جن زمدكاي إخزابير يسمعهم بنا اندحر دا أنا حتى أزمر حنا خوينو بنا يستأيو أي ستين زين اندحر دا أمكار آخر خوينو نمنتاي نام نفسنا زين الدالو نفسنا الناس جانا خلتين أبستو أصلا لوجزي نفسنا إنا كنا دالو زقبنا بكنياتو نفسنا سماع وزخوانا نورا زلالما وزخوانا نرو نحسو الله نمنكس سماعات مسفتارين أتتعرغنا ناي زلالما يوصل زخوانات ناو إنا كنا دالو زقبنا بمنم يكون منم أو زخوانا جزي أو هيوتكم
ክልተ መከራኸርቲ ዛዕባታት እንድሕር ተፈጢሮም ንስጋኹምን ንነፍሶም ዝፍትኑ ነገር እንድሕር ተፈጢሮም ንነፍስኹም ኢኹም ክትዳልዉ ዝግባእ ስለዚ አልዎ ለነፍስ ይሙ ዘምደቀይ ክቡራት አቦታተይ ቡና ንነፍስኹም አዳሊኹም እንተዘይሰትይዎ ዶ ይምረፅ ኢሎም ብጥያቄ መልክዕ ብጣዕሚ መዓር ወለላ ብዝፈስስ ቃና ናብ ነፍስኻ ብዝኣቱ ቃና ንኽልቲኡ ጎራ ወይ ናብ ክልቲኡ ጉጅለ ተፈታቲኑ ዝነበረ ህዝቢ ናብ ሓደ ተዓሪቖም እቲ ህዝቢ እውን ሰላማዊ ፈጢሩ ብጣዕሚ ደስ ኢልዎ ብመልሰም ዓጊቡ ዕልልል እናበለ ከም ዝተፈላለየ ትገጠመኝ እዚ ብጣዕሚ ስለ ዝገረመኒ ናኻትኩም ኣብል እየ እሞ ክቡራት ኦርቶዶክሳውያን እስቲ ንዓኻትኩም ለ ኣነ ብናይ ግሊ ኣቋም ክነግረኩም ቡና ምስታይ ምንም ሓጢያት ኣለዎ ኢለ ኣይኣምንን እየ ነገር ግን ቡና ክሰቲ ከለኻ ሓጢያት ዝገበሩ ነገራት ትሰርሕ ድሕር ዳ ኮንካ ሰብ ትሓምድ ድሕር ዳ ኮንካ በዓል ትደፍር ድሕር ዳ ኮንካ ወይ ካልእ ነገሮት ናብ ዝሙት ዘምርሕካ እንድሕር ዳ ኮይኑ እዚኦም ሚንስ ናይ ሓጢያት መንገዲ ስለ ዝኾነ ተሓደግናዮ ይምረፅ ተዘይኮይኑ ብዓርሳ ተተኽሊ ግን ሓጢያት እያ ዝብል እምነት እናተሓሳስባን የብለይን ምናልባት ናታትኩም እውን ገጠመኝ ክህልወኩም ድሕር ዳ ዝኽእል ኮይኑ ወይ ድማ እዚ መፅሓፍ ቅዱሳዊ እዩ ትብልዎ ነገር ድሕር ዳ ኣሎ ኮይኑ ኣብ ኮመንትኩም ኣስፍርለይ እሞ ምናልባት ክንመኻኸረሉ ክንህነፀሉ ብዝብል እዩ ንሎማዓንቲ ዝነበረት እንተጓንፎ እዚኣ ትመስል ምናልባት ኣብ ገዛኹም ክተጓግዑላ ኮመንት እውን ክተፍልጡና መፅሓፍ ቅዱሳዊ መስረጃት ሃልይዎም ክትነግሩና ብክብሪ እናሓተትና ናይ ሎማዓንቲ ተጓንፎና ኣብዚ ወዲና ኣለና ምናልባት ኣብ ቀፃላይ ካልእ ዓይነት ተጓንፎ ኣብ ዘጋጥመና ግዜ ብከምዚ ክንምለስ ኢና እዛ ተጓንፎ እዚኣ ኣምሃሪት ኮይና እንድሕር ዳ ረኺብኩማ ወይ ድማ እንድሕር ዳ ፈቲሖማ ንኻልኦት ንክትበፅሕ እውን ንኽነጋገሩላ ላይክ ሼር እናገበርኩም ናብ ካልኦት ኣብፅሑላ ኮመንትኩም ግን ወይ ድማ ዘለኩም ሓሳብ ዘለኩም ርእቶ ግን ብጣዕሚ ንኣና ወሳኒ ስለ ዝኾነ ሓሳባትኩም ኣብ ኮመንት ስር ኣስቀምጡልና ስለ ምሳና ዘለኩም ካብ ልቢ እናመስገና ናይ ሎማዓንቲ በዚ ክንዛዘሙ ይቀኒየልና እግዚአብሔር ምሳኻትኩም ይኹን እመቤታችን ቅድስት ድንግል ማርያም ምስ ኩላትና ትኹን ትከተልኩም ትከተለና ጽላሎታ ተውድቀልና ይቀኒየልና ቻው